እዚ ሎማዓንቲ ንሪኦ ብዘይ ምኽንያት ኣየምጻኽዎን። ሎሚ ኣብ ዓለምና ካብ ዘለዉ ብዝሕ ዝበሉ ናይ መንፈሳት መንበሪ ወይ እውን ሰብ ኣልቦ መንደራት ኣለዉ እዮም። ካብኣቶም ውሽጢ እውን ዝመረጽክዎም ሽዱሽተ ጥራሕ ሒዘልኩም መጺአ ኣለኹ። ኣብዚኣቶም ከተማ ውሽጢ እውን እግርኹም ክሳብ ዝቐጥን ዋዳ ተዘርኩም ሰብ ዝበሃል ነገር ኣይትረኽቡን። ምኽንያቶም እንታይ እዩ? እቶም ነበርቲ ኸ መን ወሰዶም? ንዝብሉን ካልኦት ነገራትን ካብዚ ቀጺልና ንሪኦ እዩ ዝኸውን። እቲ ሻድሻይ ሃሺማ። ሃሺማ ኣብ ሓደ ቅነ ስልጡን ከተማ እዩ ነይሩ። ኣብዚ ሕጂ ሰዓት ኣብ ደንደስ ባሕሪ ብኸምዚ መልክዑ ተደብርዩ ሰብ ዝበሃል ነገር ኣብቲ ቦታ ኣይርከብን። ብዙ እውን ጎስት ታውን ወይ እውን ናይ መንፈስ ከተማ ክብሉ ብዙሓት ይጽውዕዎ እዮም። እዚ ኣብ 6.3 ሄክታር ዝረገጸ መሬት ብልዑል ዝኾነ ናይ ወርቂ ፍልፍል እዩ ዝፍለጥ። እዚ ቦታ ናይ ቀደም እንትኾን ኣብ 18 ክፍለ ዘመን ዝነበረ ናይ ሚትሱቢሺ ኮርፖሬሽን እቲ ቦታ ሙሉእ ንሙሉእ ተቖጻጺሩ ንሰራሕተኛታቱ ኣፓርትመንት፣ ቤት ትምህርቲ፣ ሆስፒታል፣ ሬስቶራንትን ኢሉ እውን ካልኦት ዘድልዮም ብኸምዚ መልክዑ ኣማሊኡሎም ንነዊሕ ዓመታት መዓድን ከውፅእ ጸኒሑ እዩ። ኣብ 1959 ዓመተ ምህረት እውን ናይቲ ደሴት ነበርቲ ብዝሒ ቁጽሪ 5259 ዝበጽሕ ዝነበረ እንትኾን ኣብ 1974 ዓመተ ምህረት ኣብቲ ቦታ ብዝነበሩ ናይ መዓድን ፍልፍል ምውድኦም ስዒቡ ኣብታ ደሴት ዝነብሩ ዝነበሩ ናይቲ ካምፓኒ ሰራሕተኛታት ካብቲ ቦታ ወፂኦም ኣብ ካልእ ቦታታት ህይወቶም ይቕጽሉ። እቲ ቦታ እውን ንተኸታተሊ ሰለስተ ዓሰርተ ዓመታት ዋላ ሓደ ከይኸዶ ንብሕቱ ተሪፉ እዩ። እቲ ቦታ እውን ኣብ 2000 ዓመተ ምህረት ናይ መስሕብ ቱሪስት ተለዊጡ ዝተፈላለዩ ቱሪስትታት ንምዝንጋዕ ናብቲ ደሴት ብምኻድ ኣብታ ደሴት ዘለዉ ዝኣረጉ ኢሉ እውን ሳዕርታት ዝበዝሖ ህንጻታት ይዕዘቡ። ኣብ 2009 እውን ብቁጽሪ ብዝሕ ዝበሉ ተዓዘብቲ ናብቲ ቦታ ብምኻዶም ኣብ ዩኔስኮ ተመዝጊቡ ክሳብ ሕጂ ግዜ እናኸድዎ ይርከቡ። እቲ ሓምሻይ ኣካማራ። እዚ ቦታ ልክዕ ከም ሃሺማ ኣብ ጆርጅያ ካማራ ብ19 ክፍለ ዘበን ዓቢ ናይ መዓድን ቦታ ዝነበረ እንትኾን ኣብቲ ሰዓት እውን ካብ 40,000 ንላዕሊ ነበርቲ ዝነበርዎ እንትኾኑ ናይቶም ነበርቲ ቁጽሪ ብናይ ግዜ ከይዲ እናነከየ ኣብ 1970ታት ናብ 5,000 ክበጽሕ ክኢሉ እዩ። ነቲ ናይ ህዝቢ ቁጽሪ ምንካይ ከም ቀንዲ ምኽንያት ዝግለጽ ሓደሽቲ ዝኾኑ ቴክኖሎጂታት ብምምጽኦም ስዒቡ ዓበይቲ ትካላት ናብቲ ቦታ ብምኻድ ብዝሕ ዝበሉ መዓድናት በቲ ዘመናዊ ማሽናት ብበዝሒ ብምውጽኦም ስዒቡ ናይቲ ቦታ ናይ ጥንቲ ነበርቲ ብባህላዊ መገዲ ውሕድ ዝኾነ መዓድናት ብምርካቦም ስዒቡ እቲ ዕዳግኦም ብምንካዩ ካብቲ ቦታ ነቲ ዕዳግኦም እናዓጸዉ ናብ ካልእ ቦታ ምኻድ ከም መማረፂ ብምግባሮም እዩ። ኣብዚ ሰዓት እውን ብዙሓት ዝኾኑ ህንጻታት ሳዕርታት ኣፍርዮም ተሸራሪፎም ኣብ ማእኸል ገረብ እዮም ዝርከቡ። ኣብ ጆርጅያ ቭላክስያ ከባቢ ዝርከብ እንትኾን እቶም ዓበይቲ ትካላት ብምምጽኦም ብተወሳኺ ኣብቲ ቦታ ብዘጓነፈ ኲናት ኣብዚ ሕጂ ንዘለዎ ኩነታት ክበጽሕ ገይርዎ እዩ። እቲ ቦታ ኣብዚ ሰዓት ንናይ ቱሪስት መስሓቢ ክፉት ኮይኑ እዩ ዝርከብ። እቲ ራብዓይ ሁትዋን። እዚ ትሪእዎ ዘለኹም ሰፊሕ መንደር ኣብ ሓደ ቅነ ብናይ ህዝቢ በዝሒ ዝተጨናነቐ ዕሙር ዕዳጋ ዝነበሮ ሰፈር እዩ ነይሩ። እሞ ደኣ ድሕሪ እተወሰነ ግዜ በቶም ተኽልታት ተኸዊሎም እቶም ገዛውቲ ኣሪጎም ቆጽለዋይ መሲሎም ናይ ጥንቲ ገዛውቲ መሲሎም ክረኣዩ ክኢሎም እዮም። እዚ ሰፈር እውን ዘ ግሪን ቪሌጅ ብዝብል ሳጓ ስሙ ዝጽዋዕ እዩ። ካብ ሻንጋይ ኣብ 40 ማይል ርሕቀት እትርከብ እዚኣ ሰፈር ኣብ 1990ታት እቶም ነበርታ ብብዝሒ ብናይ ዓሳ ምጽማድ እናሰርሑ ዝመሓደሩ እንትኾኑ ብዝረኸብዎ ትርፊ እውን ነቲ መሰረታዊ ድሌታቶም ምምላእ ኣዝዩ ጸጋሚ ብምዃኑ ነቲ ቦታ ገዲፎም ናብ ዕሙር ዝኾነ ዕዳጋ ዘለዎ ምኻድ ብምጅማሮም እቲ ቦታ ጥሩሕ እናኾነ መጺኡ ኣብ 1994 ኩሎም ንምባል ብዝበሃል መልክዑ ካብቲ ቦታ ወፂኦም ናብ ካልእ መንደር ይስደዱ። ተፈጥሮ እውን ነቲ ቦታ ቆጽለዋይ ሕብሪ ከዲና ካብ ርሑቕ ንዝዕዘቦ ሰብ መልክዕ ዝህብ ቦታ ኮይኑ ክሳብ ሎማዓንቲ እውን ቀጺሉ እዩ። ኣቐዲሙ ልዑል ዝኾነ ዓሳ ምርባሕ ዓቕሚ ዝነበሮ እዚ ቦታ ብናይ ግዜ ከይዲ እቶም ሰባት ኮነ ዓሳታት ጠፊኦም ጥርሑ ብምዃኑ ንዑ ሰብ ዘይነብረሉ ቦታ ረኣዩ ክብል ናይቲ ሃገር መንግስቲ ንቱሪስትታት ክፍቲ ገይሩ ዓቢ ናይ ቱሪስት መውሓዚ ንምዃን በቒዑ እዩ። እቲ ሳልሳይ ቲያንዱቻንግ። በብኸተምኡ ኣዝዩ ዝተረቓቐ ህንጻታት ዘለውዎ ቻይና ካብዛ ዓወታ ንድሕሪት ብዙሓት ዘይተሳኽዑላ ፈተነታት ከም ዘለዉ ዘርኢ እዚ ሰብ ኣልቦ ዝኾነ መንደር ከርእየኩም። እዚ ቦታ ቲያንዱቻንግ ብዝብል እዩ ዝፍለጥ። ብዙሓት ዘ ስካይ ሲቲ ብዝብል ሳጓ ስሙ እዮም ዝጽውዕዎ። ናይ ቲያንዱቻንግ ኮንስትራክሽን ኣብ 2007 ዓመተ ምህረት ሄሉ ዝጀመረ እንትኾን ዓላማ እውን ንፓሪስ ዝመስል ከተማ ኣብ ቻይና ምህናጽ እዩ ነይሩ። ኣብዚ እውን ናይቲ ህንጻ ዲዛይነራት ሕድሕዱ ብፍሉይ ዝኾነ ዲዛይን ክሰርሕዎ ጀመሩ። እቶም ህንጻታት እውን ናይ ጥንቲ መልክዑ ሒዞም ክህነጹ ይግበሩ። ኣብዚ እውን 354 ጫማ ቁመት ዘለዎ ናይ ኣይፊል ታወር ዝመስል ኣብቲ ከተማ ማእኸል ይሃንጹ። ምስቲ ታወር ተቐራራብነት ዘለዎም ናይቲ ህንጻ ጥበባት ኣብቲ ቦታ ኣብ ዝነበሩ ናይቲ ህንጻ ክፋላት እውን የእትዉ። እቲ ከተማ እተሃንጸሉ ን10,000 ሰባት ክሕዝ ዝኽእል ተገይሩ ንቱሪስትታት ዓላማ ብምግባር ካብቲ ናይ ከተማ ዓውታ ተኸዊሉ ኣብ ናይ ገጠር ቦታ እንትኾን ኣብቲ ቦታ ገዛ ዝዓደጉ ነበርቲ ነቲ ቦታ ዋላ እኳ እንተፈተውዎ ኮይኑ ግን ንስርሖም ምስቲ ከተማ ንምርኻብ ናይ ግዴታ ስለ ዝኾኖም ንውሑድ ዓመታት ዋላ እኳ እንተነበሩ ብናይ ግዘ ከይዲ ካብቲ ቦታ እናወፁ ናብ ከተማ ከምርሑ ክኢሎም እዮም። እቲ ካልኣዋይ ክራኮ። እዚ ናይ ጥንቲ ቤተ መንግስቲ ኣብ ልዑል ዝኾነ ቦታ እተሃንጸ ቤተ መንግስቲ እንትኾን ኣብ ሃገረ ጣልያን እዩ ዝርከብ። ነቲ ህንጻ ናይ ምፍራሱ ምኽንያት ድማ ናይ ቀደም ነገስቲ ብዝተፈጥረ ኲናት እንትኾን ታሪኽ ኣብቲ ቀደም ግዘ ኣብቲ ቦታ ይነብሩ ዝነበሩ ጨካናት መንግስትታት ኢሉ እውን ድኹም ዝኾነ ናይ ፖለቲካ ሓሳብ ዘለዎም ሰባት ብድምር ብዝኸፈትዎ ኲናት ከምዚ ክብል ከም ዝኸኣለ እዩ ዝዝረብ። እዚ ካብ ዝኾነ ድሕሪ 10 ዓመታት ንደሓር ኣብ 18 ክፍለ ዘበን ሰባት መነባብሮኦም ኣብኡ ንኽገብሩ ዓሊሞም ልዑል ዝኾነ ናይ መሬት ምንቅጥቃጥን ናይ ሓመድ ምትርማስን ኣብቲ ቦታ ብተደጋጋሚ ብምምፅኡ ስዒቡ ሰባት ህይወቶም ንከድሕኑ ኣብ ከይዲ ግዘ ካብቲ ከተማ እናወፁ ናብ ካልእ ምኻድ ምርጭኦም ገይሮምዎ እዮም። እሞ ደኣ ዋላ እኳ 100 ዓመታት እንተቑፀሩ እቲ ህንጻ በቲ ተፈጥረ ናይ ኲናት ጸገምን ብናይ መሬት ምንቅጥቃጥን ዘስዓቦ መልክዕ ሒዙ ኣብ ጸጥ ዝበለ ቦታ ውሽጢ ሎሚ እውን ንብሕቲ ኮይኑ እዩ ዝርከብ። እዚ ቦታ እውን ሰብ እግሩ ረጊጹሉ ስለ ዘይፈልጥ ናይ መንፈስ ከተማ ብዝብል ሳጓ ስሙ እዩ ዝጽዋዕ። እዚ ቦታ ኣብዚ ሕጂ እውን ብዘለዎ ግዘ ንናይ ቱሪስት መስሕብ ዝጠቅም እንትኾን ካብኡ ሓሊፉ ድማ ዓበይቲ በጀት ዘለዎም ፊልምታት ኣብቲ ቦታ ተሰሪሖም እዮም። ካብኣቶም ውሽጢ እውን ኳንተም ኦፍ ሶላስን ዘ ፓሽን ኦፍ ክራይስት እቶም ውሑዳት እዮም። እቲ ቀዳማይ ቡርጂ ኣልባባስ። ኣብ መሬትና ብዙሓት ናይ መንበሪ ኣልቦ መሳኺን ክንዲ ምንባሮም ዝኣክል ብዝሕ ዝበሉ ገዛውቲ እውን ሰብ ኣበይ ኣለኻ እናበሉ ጥርሖም ኮፍ ኢሎም እዮም። ሕጂ ዘርእየኩም ናይ መንበሪ ሰፈር ካብቲ ብዘለዎ መልክዑ ኢሉ እውን ፍሉያት ዝኾኑ ዲዛይናት ዘለዎ ገዛውቲ ሒዙ ጥርሑ ኮፍ ኢሉ ናይ መንፈስ መንደር ብዝብል ናይ ሳጓ ስም ተዋሂብዎ እዩ። ኣብቲ ሰፈር ዘለዉ ገዛውቲ እውን 732 እዮም። እዚ ቦታ በርጂ ኣልባባስ እዩ ዝበሃል። ኣብ ቱርኪ ዝርከብ እንትኾን ነቲ ህንጻ ዝመርሖ ትካል ብዘጓነፎ ኪሳራ እቲ ቦታ ንበይኑ ክተርፍ ምኽንያት ኮይኑ እዩ። ኣብቲ ሰዓት ኣብቲ መንበሪ ካብ ዘለዉ ኢንቨስተራት ኩሎም ብምውፅኦም ኢሉ እውን ልዑል ናብ ዝኾነ ዕዳ ብምእታዎም ንበዓል ሰለስተ ፎቕ ገዛውቲ ነቲ ህንጻ ንኽውድኡ ምኽንያት ኮይኑ እዩ። ኣብዚ እውን ዋላ ሓደ ናብቲ መንደር ቅልቅል ከይበለ 732 ገዛውቲ ዝሓዘ መንደር ንበይኑ ኮይኑ ን10 ዓመታት ሓሊፉ እዩ። ቤተሰበይ፣ ንሎማዓንቲ ዝደለኽዎ መደብ ነዚ ይመስል ነይሩ። ናብ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ።